ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሪ ትምኒትናን ባህግናን እዩ ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ሳብ መወዳእታ ምሳና ክትፀንሑ ብክብሪ ንዕድም ላይክ ጌርኩም እተው ኣብቲ መደብና ግዜ ከይወሰድና በዚ ክንጅምር ኢና ሌትስ ጎ Way home from Beijing, where he met with Chinese leader Xi Jinping for a second straight day. Today, their one-on-one time included a stroll through the compound of China's Communist Party. But it was aboard Air Force One just a short time ago that the president delivered news that's sure to rattle Taiwan. He says he and President Xi discussed a pending multi-billion-dollar U.S. arms deal to the self-governing island, which China claims as its territory. Listen. We discussed the Taiwan, the whole thing with the arms deals was in great detail, actually, and I'll be making decisions. But I think the last thing we need right now is a war. That's 9,500 miles away. I think that's the last. ከም ትሪእዎ ዘለኹም ኣብ ቻይና ዝነበሮ መገሻ ናይ ዶናልድ ትራምፕ ከመይ ከም ዝነበረ እንታይ ሒዙ ተመሊሱ ከመይ ነይሩ ዕውት ዲ ነይሩ ዕውት ኣይኮነን ብኩሉ መንገዲ እዮም ክፍትሽዎ ጀሚሮም ዘለዉ Now to another major story that we are following, President Trump's state visit to China. President Trump set to return to the White House in just a few hours with very few clear wins from this high-stakes summit with President Xi Jinping. Before leaving China, the president hailed the trip as a success, saying he had made some fantastic trade deals. The president telling reporters aboard Air Force One that he got verbal commitments from the Chinese president to buy American jets and more soybeans, saying he expects deals down the line. Take a listen. President Xi's an incredible guy. Got along, made a lot of great trade deals, including over 200 planes from Boeing with a promise of 750 planes, which will be by far the largest order ever if they do a good job with the 200, which I'm sure they will. ከም ትሪእዎ ዘለኹም ቻይና ስኬትካ ነርካ እንታይ ሒዝካ መፂኻ ዝብል ብርቱዕ ዝኾነ ፈተናን ዘረባን እዩ ዝመፅእ ዘሎ እቲ ሚድያ ድማ ብኣፉ ዳ ይብለና ኣሎ እምበር ብተግባር ዝረኣናዮ ዝኾነ ለውጢ ብዝኾነ ይኹን ዲል ኣየለን እዮም ዝብሉ ዘለዉ ስለዚ ዶናልድ ትራምፕ ካብዚ ከይድዎ ዝነበረ ጉዕዞ እንታይ ሒዝካ መፂኻ እዩ እንታይ ዓይነት ዲልስ ሒዝካ መፂኻ ስለምንታይ ዲል ዝተገድሶ ኣብዚ እንተሪኢልኩም ድማ ዶናልድ ትራምፕ ኣመና እዩ ዘገድሶ ዝኾነ ይኹን ካብ ቻይና ፅቡቕ ነገር ንቁጠብ ኣሜሪካ ኣምፂአ ክብል ክኽእል ኣለዎ ስለምንታይ ኣብ ኩናት ናይ ኢራን ክንደይ ክሳራ ኣስዒብሎም ስለ ዘሎ ስለዚ እዚ ሓደ ዓብይ ዓወት ክረክብ ነይርዎ እንተወሓደ እቲ ሚድያ ንጎ ምሸትን ክዛረበሉ ዝኽእል ኣቺቭመንት ከምፅእ ነይርዎ ፎር ኤግዛምፕል እዚ 200 ነፈርቲ ናይ ቦይንግ ቻይና ክትገዝእ ምዃና ሕራይላት ንዝበሎ መጀመርያ ዶናልድ ትራምፕ ከምኡ ክብል ከሎ ከምዚ ዓብ ነገርን ፅቡቕ ነገርን ኮይኑ ተራእዩ እንተረኣኻ ግን እቲ ቦይንግ ዝበሃል ክሳብ 500 ነፈርቲ ንክገዝኦም ትፅቢት ዝገብር ነይሩ ብርክናቶም ድማ 200 ክንገዝእ ኢና ምስ በልዎም ንታሕቲ ገፂኡ ወሪዱ ሓጎስ ዘይኮነ ሓዘን እዩ ተሰሚዕዎም ይብሉ ኣለዉ እንታይ ንማለት እዚ ቻይና ንዶናልድ ትራምፕ ከምቲ ዝድለ ዓወታት ከምዘይሃበቶ ወይ እውን ከምቲ ንሱ ዝደልዮ ዝነበረ ከምቲ ንሱ ክረኽቦ ዘለዎን ኣብቲ ዝመፅእ ዘሎ ምርጫ ገለ ነገር ክረክብ ተኮይኑ ንዑ ከምዘይረክብ ገይሮም ኣለዉ ከም ዝገበርዎ እዩ ዝንገር ዘሎ ኣብ ጉዳይ ናይ ታይዋን ድማ ብዓብዩ ብዙሕ ኣዛራባ ርእስቲ ኮይኑ ከም ዘሎ ጉዳይ ናይ ታይዋን ቻይና ብዓብዩ ቀይሕ መስመር ናታ ምዃና ፅቡቅ ጌራ ነጊራቶ ስለ ዘላ ኣብኡ እውን ከምቲ ዝድለ መልሲ ኣይሃበን ዝብል ዘረባ ኣሎ እዚ እውን ክንሪኦ ኢና ኣብ ጉዳይ ናይ ኢራን ብዓብዩ ካብ ቻይና ሓደ ዓብ ነገር ረኺቡ ወይ እውን መብፅዓ ረኺቡ ቻይና ክሕግዘካየ ወይ እውን ንኢራን ከም ዝክገብረካየ ዝብል ዝኾነ ይኹን መብፅዓ ኣይሃበትን ብኣፉ ዶናልድ ትራምፕ ኢሉኒ ፕሬዚደንት ሺ ከምዚ ኢሉኒ ዝከኣለኒ ክሕግዘካየ ኢሉኒ ገለ መለይ ነይሩ ስለዚ ብርግፅ ከምዚ ክንገብረልካ ኢና ንኢራን ከምዚ ክንገብራ ኢና ከምዚ ክትገብሩ ዝብል መብፅዓ ከምዘይኣተውሉ ድሮ ክዛረቡ ጀሚሮም ኣለዉ ስለዚ ቻይና ዌል ፕሌይድ በሃል ንዶናልድ ትራምፕ ፅቡቅ ገይሮም ኢንጆይ ከም ዝገብር ገይሮሞ ዶናልድ ትራምፕ ድማ ብዙሕ ንቻይና ክብሪ ክህብን ቻይና ንመራሒ ንፕሬዚደንት ሺ ክብሪ ክህብን ተራእዩ ዝረአ ዝጭበጥ ነገር ግን ሒዙ ይመፀ ንብሎ ኣለዎ እስከ ስኮርት ካርድ ገይሮም መን እንታይ ኢሉ ንእሽተይ ክንርብ እዚ President Donald Trump arrived in Beijing. He arrived selling the image of a deal maker, flanked by America's biggest CEOs. He made promises on trade, markets, and vowed big-ticket wins. He came looking for headlines. His Chinese counterpart, though, Xi Jinping, was playing a much bigger game. What will be the terms of the world's most consequential power rivalry? And after 2 days of closed-door talks, toasts, and state banquets, the question we were left asking today was, who walked away with a bigger piece of the pie? Who scored?
ሕጂ እንታይ እዮም ዝብሉ ዘለዉ ብሓፈሻ እንድሕሪኻዮ ኣብዚ ርከብ እዚ ቢግ ቲኬት ሴይልስ ከምዚ ዓብ ነገር ክሸይጥ ዘለካ ዓብ ገዛ ትሸይጥ ዘለካ ወይ ገለ ዶናልድ ትራምፕ ከምኡ ዓብ ሄድላይን ከምዚ ገይሩ ከምዚ ምፅኡ ከምዚ ፈጢሩ ብከምዚ ተዓዊቱ ዝብል ሄድላይን ወይ ከዓ ኣርእስተ ዜና ንክሰርሕ ብሬኪንግ ኒውስ ክሰርሕ ክወፅአሉ እዩ መደብ ገይሩ ነይሩ ኣካይዳ ናቱ ድማ ንከምኡ ዘተንብሂ ነይሩ ብዙሓት ሲኢኦታት መራሕቲ ናይ ዓበይቲ ኮርፖሬሽንስን ሒዙ ንሱ ድማ ትራምፕ ዲል ሜከር ገለ ዝበሃል ቅፅል ወይ እውን ሳጓውን ስለ ዘለዎ ንዑ ከንፀባርቀሉ ዝኽእል መንገዲ ንክገብር ኢሉ እዩ ከይዱ ናይ ቻይና ፀወታ ግን ኣብ ጋዜጣ እንታይ ይፅሓፍ ኣብ ኣርእስቲ ዜና እንታይ ይፅሓፍ ብሬኪንግ ኒውስ እንታይ ይኸውን ዘይኮነ ሎንግ ጌይም ኣብቲ ነዊሕ ስትራቴጂ ናቶም ንኣሜሪካ ከመይ ገይሮም ኣብቲ ናቶም ዕላማታት ከም ዝረኽቡ ይገብርዋ ንኣሜሪካን ዶናልድ ትራምፕ ግዝያዊ ረብሓ ወይ እውን ግዝያዊ በለጭ ኢሉ ክረአ ዝኽእል ማሕታ ሂብካ ከመይ ጌርካ ስትራቴጂካ ተሳልጥ እዩ ንቻይና ስለዚ ፕሬዚደንት ሺ ይፈልጦ ነይሩ እቲ ኩነታት ናይ ትራምፕ ንትራምፕ እንታይ ዘሐጉስ ክንገብረሉ ንኽእል ንሕና ድማ ነቲ ንሕና ንደልዮ ብኸመይ ንረክብ እዩ ነይሩ ብዝኾነ መን ስዒሩ መን ተዓዊቱ ኣብዚ ናይ ክልቲኦም እንታይ ከዮም ረኪቦም ንዝብል ብዙሕ ትንተና እዩ ዝወሃቦ ዘሎ ናይ መብዛሕትኡ መረዳእታ ግን ንፁር ዝኾነ ዓወታት ናይ ትራምፕ ከምዘየለ እዮም ዝነግሩ እስከ ንእሽተይ ሓደ ሓደ ነጥብታት ክንርኢ ኣብዚኣ Winner. We've made a scorecard. Let's start with trade. Trump declared fantastic trade deals spanning agriculture and aviation. However, the marquee headline was China's reported purchase of 200 Boeing commercial jets. Trump made that announcement on Fox News, which he said was more than the 150 units the company had expected. But investors had expected more, and as a result, the plane maker's shares fell. That apart, Nvidia also reportedly got the green light from the United States to sell its H200 chips to major Chinese companies. Both Boeing CEO Kelly Ortberg and Nvidia CEO Jensen Huang had accompanied Trump to Beijing. China has pledged to open up its market further to foreign businesses, which has occurred gradually over recent decades. So ኣብ ጉዳይ ናይ ቁጠባ ክኸውን ከሎ ዶናልድ ትራምፕ ጥራይ ኢደ ተመሊሱ ክበሃል ኣይክእልን እዩ ምክንያቱ ሓደ ካብቲ ኣገዳሲ ዝነበረ ንዑቲ ሶይቢንስ ዝበሃል ከምዚ ናይ ሓረስቶት ናይ ኣሜሪካ ብብዝሒ ናብ ቻይና ዝሸጥዎ ዝነበሩ እዩ ቅድሚዚ ዶናልድ ትራምፕ ምምፅኡ ክሳብ 12.5 ቢልዮን ዲገለመለ ንቻይና ይሸጡ ነይሮም ቻይና ድማ ብሙሉእ ገዲፋ ናብ ብራዚል ቀይራቶ ኣብቲ ታሪፍ ውግእ ምስ ተጀመረ ማለት እዩ ስለዚ እቶም ማሕረሰት ኣብ ሓደጋ ይወዲቕዎም ኣብ ካልእ እውን ክሸጥዎ ዝኽእሉ ይኮኑን ስለዚ ንዓታቶም መፍትሒ ክረኽበሎም ነይርዎ ቻይና ድማ ብቐሊሉ ክገዝዎ ስለ ዝኽእሉ ሕራይ ክብሉ ዝኽእሉ እዮም እሱ ካልኣይ እቲ ናይ ቴክኖሎጂ ማለት እቲ ናይ ኤንቪዲያ ቺፕ ንሱ እውን ናብ ቻይና ተኣጊዱ ዝነበረ እዩ ገለ ክፋል ካብቲ H200 እዮም ገለ ዝብልዎ ንዑ ክሸይጥ ምዃና ተነጊሩ ኣሎ ስለዚ እዚ እውን ነተን ካምፓኒታት ናይ ቻይና እኳ ኣይደልን እየ ትብል ነራ ነተን ኮርፖሬሽንስ ናታ ባዕላቶም ክፈጥሩ ከም ዘለዎም ኣብ ኣሜሪካ ክፅግዑ ከም ዘይብሎም እያ ኣዚዛ ነራ እጂ ግን ኣብቲ ዲል ኤንቪዲያ ገለ ክፋል ክሸጡ ከም ዘለዎም ተሰማሚዖም ኣሎ ማለት እዩ እዚ እጂ ንኣሜሪካ ይኮነን ዓወት እዚ ንቻይና ዓወት ዝበሃል ስለዚ ክሳብ እቲ ናቶም ዝሰርሑ ምዕቡል ነገር ቺፕስ ክሳብ ዝሰርሑ ናይ ኣሜሪካ ንክጥቀሙ ዕድል ይረኽቡ ስለ ዘለዎ ንቻይና ዝበለፀ እዩ ዝበሃል ብዝኾነ ዶናልድ ትራምፕ ተን ኮርፖሬሽንስ ናቱ ክሸጣ ይኽእላ ስለ ዘለዋ እሱን ከም ዓወት ክረአ ክእል ግን ብግምት ኣሉ ከምዚ ዓይነት ናይ ቺፕስ መሸጣ ናብ ቻይና ንቻይና መሊሳ ክትዕብልለና ዝሕግዛ እዩ ዝብል መረዳእታ ስለ ዘሎ ነዚ ኣብ ብዙሕ መንገዲ እዮም ዝርእይዎ ኣብ ኣሜሪካ ማለት እዩ ብሓፈሻ ኣብዚ ገለገለ ዲልስ ሒዙ መፅኡ እዩ ዋላ እኳ ከምቲ ተፀበይዎ እቲ ዕዳጋታት ከም ዝተፀበዮ እንተዘይኮነ ስለዚ ኣብዚኣ ዶናልድ ትራምፕ ፅቡቅ ተዓዊቱ ይብሉ ኣለዉ ቻይና እንታይ ይደልዩ ነይሮም ብዙሕ ይደልዩ ነበሩ ናብዚ ብዙሕ ኣብዚ ጉዳይ እዚ ካብ ኣሜሪካ ዝደልይዎ እዚ እውን ንባዕሉ ሓደ መረዳእታ እዩ ኣሜሪካ ድያ ንቻይና ትደልያ ኣለ ቻይና ንኣሜሪካ ትደልያ ኣብዚ ትርኢኻ ዓበይቲ ዲል ዝደሊ ዘሎ ዶናልድ ትራምፕ እዩ ኢትስ ኖት ቻይና ተዲኹም ኣሎ ከም መረዳእታ ክትወስዶ ትኽእል ኢኻ እዚ ዶናልድ ትራምፕ ኣሜሪካ ቻይና ክሳብ ክንደይ ካብ ኣሜሪካ ዳይቨርሲፋይ ክትገብር ከም ትደሊ ዘላ ብቁጠባ እዚ ማለት እዩ ኣሜሪካውያን እዮም ንቻይና ኣብዚ ዘይዛረብሉ ኣሎ ቦንድ ናቶም ናብ ትሬዥሪ ናቶም ክትገዝኣሎም ትዕዳ ናቶም ክትገዝኣሎም ዝደልይዎ ዘለዉ ኣሜሪካ እዮም ስለዚ ብኩሉ መዳይ ክትሪኦ ከለካ ናይዘን ክልተ ሃገራት ውድድር ፍልይ ዝበለ እዩ
ፍልይ ዝበለ ውድድር እዩ but again እስከ ድሓን ናብዚኣ ዶናልድ ትራምፕ መእተዊ ገዛ ረኺብሉ ንበሎ this round, albeit symbolically. Round number 2, Iran war. The ongoing Iran war and blockade of the Strait of Hormuz dominated the talks. According to U.S. Secretary of State Marco Rubio, Trump secured one of the summit's clearest immediate geopolitical wins, rare U.S.-China common ground on shipping security, oil stability, and preventing Iran from acquiring nuclear weapons. Trump told Fox News that she had personally offered China's help in the reopening of the Strait of Hormuz, the world's most critical oil choke point, and it strongly pledged not to supply military equipment to Iran. And this matters at a moment when the U.S.-Iran conflict is ብሓፈሻ ኣብዚ ጉዳይና ጂኦፖለቲክስ ድማ ብፍላይ ኣብ ጉዳይና ኢራን ዶናልድ ትራምፕ ኣብ ተፈላለየ ኣጋጣሚታት ከም ዝገለፆ ነቲ ወሽመጥ ሕርሙዝ ንምኽፋት ይኹን ኢራን ኒኩለር ንኸይትገብር ይኹን ንኻልእ ኣብዚ ጉዳይ እዚ ቻይና ክትሕግዝ ምዃና መብፅዓ ኣትያትለያ ክብል ተሰሚዑ እዩ ስለዚ this could be something already ግን ከምዚ ብጭቡጥ ቻይና ንኢራን ኢዳ ዓፂፋ ወይ እውን ዓሚፃ ኣብ ዘይደለየቶ ኣብ ጉዳይ ናይ ኣሜሪካ ንኽትኣቱ ክትግድዳ እያ ዝብል ኣይረኣናን ስለዚ መብፅዓትያ ክሕግዝ ዝኽእል እየ ወይ እውን ኣብ ገለ ነገር ኢድና ክነበርክት ንኽእል ኢና ኢሎም ዶናልድ ትራምፕ ግን ብግምጣሉ ሓገዝ ኣይደልን ኢኻ ኢሉ እዚ ሓገዝ ኣይደልን ኢሉ ኣብዚ ክሰምዕዎ ትኽእሉ እዮም እንታይ ከም ዝበለ On his way home following this whirlwind state trip, he's touting breakthroughs with China on business, on trade, and a mutual understanding with Xi on the Iran war. China by far the biggest buyer of Iranian oil. The president says China agrees Iran can't have a nuclear weapon, but maintains the U.S. doesn't need China's help in bringing the conflict to a close. Did President Xi make any firm commitments to put pressure on the Iranians to reopen the Strait of Hormuz? I'm not asking for any favors, because when you ask for favors, you have to do favors in return. We don't need favors. We wiped out their armed forces, essentially. ብሓፈሻ እንታይ እዮም ዝብሉ ዘለዉ ኣብ ጉዳይ ናይ ኢራን ክኸውን ከሎ ኢራን ክልቲኦም ክሰማምዑ ከም ዝኽኣሉ ወይ እውን ኣብ ገለ መረዳእታ ከም ዝበፅሑ እዮም ዝነግሩ ዘለዉ ምክንያቱ ኢራን ዝበፅሐ ነዳድናታ 80 ሚታዊት ነዳድናታ ናብ ቻይና እያ ትሸጡ ስለዚ ቻይና በቲ ወሽመጥ ሕርሙዝ ዝያዳ ተፀልያ ዘላ ሃገር እውን ክበሃል ይከኣል እዩ እንተወሓደ ኣሜሪካውያን ከምኡ ዝብል ዓይነት ናራቲቭ እዮም ስፒን ዝገብሩ ዘለዉ ቻይና ተሸጊረ ኣለኹ ናይ ነዳዲ ክፈትውለይ ክትብል ግን ኣይተሰምዓትን ብዓብዪ ግን እቲ ንግዲ ጠጠው ምባሉ ንቻይና ፅቡቅ ዝስማዕ ኣይኮነን ምክንያቱ ናይ ንግዲ ሃገር ስለ ዝኾነት እንታይ ግን ይብሉ ኣለዎ ኣብዚ ዶናልድ ትራምፕ ዝኾነ ሕቶ ይሓተትኩን ኣነ ሓግዙን እውን ኣይብልኩም ምክንያቱ ሓግዙን እንድሕር ኢልካ ብካልእ ክትከፍሎ ስለ ዘለካ እዚ ነገር እዚ በዓልና ክንገብሮ ንኽእል ኢና ዝኾነ ይኹን ፌቨርስ ወይ እውን ዝኾነ ይኹን ደገፍ ወይ ዝኾነ ይኹን ሓለፋ ክግበረለይ ኣይሓተትኩን ነዚ ጉዳይ ናይ ኢራን ባዕለይ ዝኽእሎ እየ ይብላ ኣሎ ኦኬ ውልቲ ብኣፍካስ ትብል ኣለካ ብተግባር ግን ዓለምሲ ኮንፊደንስ የብላ ንስኻ ክትከፍቶ ከም ትኽእል ምክንያቱ ኩሉ ትከኣለካ ጌርካ ኢኻ ዝኾነ ነገር ድማ የምፃእኻን ስለዚ that is already ንብዙሓት ሰባት ዘገርም ዘሎ እዩ ስለዚ እንድሕሪ ነቲ ጉዳይ ዝበሃል ዘሎ ደገይርዎ ክሳብ ሕጂ ብሕጂ ክገብሮ ድዩ ኣይገብሮን ከማን ኦልሞስት 77 መዓልቲ ረጊፅና ኣለና ኩናት ካብ ዝጅመር ስለዚ there's nothing ክገብሮ ዝኽኣለ ማለት እዩ ብግምታሉ ቻይና እውን መፅያ ብፍሉይ ነቲ ነገር እቲ ክትቅይሮ ትኽእል እያ ወይ እውን ክትኣልዮ ትኽእል እያ ዝበሃል እውን ኣይኮነን ምክንያቱ ኢትስ ኦልሬዲ ስታልሜት ይብልዎ ተጠማሚቶም ጠጠው ኢሎም ዘለዉ እዮም ክልቲኦም ወገናት ግን ብዓቢ ገምጋም ዘሎ ኣሜሪካ ለንቀነ ምስ እስራኤል ዝኾነ መጥቃዕቲ ከተካይድ ከም ትኽእል እዩ እቲ ዓቢ ገምጋም ዘሎ ናብ ኩናት ክምለሱ ከም ዝኽእሉ ብፍላይ እስራኤል ኩሉ ምድላዋቶም ወዲና ዝብል ዘረባታት በብዝሒ ይወፅእ ኣሎ and they're just going to push him ናብዚ ኩናት እዚ ንክምለስ ዋላ እውን እቲ ናይ ዋጋ ናይ ነዳዲ ኣብ ዕዳጋታት ዝረአ ዘሎ እውን ናብ ፅቡቅ ገፅና ንኸይድ ከምዘየለና ዘተንብህ ኩነታት እዩ ድሮ ናብ $109 ንበርሚል ኮይኑሎ እቲ ብረንት ዘለዎ ክሩድ ኦይል ማለት እዩ እዚ ማለት እንታይ ማለት እዩ ኦልሬዲ ናብቲ ኣዝዩ ናይ ቅልውላው ደረጃ ተመሊስና ኣለና ማለት እዩ እዚ ከዓ መጠን ግዜ ዝወሰደ መጠኑ እቲ ኩነታት እናተበላሸው ከይድ ከም ዝኽእል ምግማት የደሊ We may have to do a little cleanup work because we had a little ceasefire, I guess you'd call it, but we have a blockade that's so effective. I think he will. I think automatically he'd like to see it opened up. He gets about 40% of his energy or soil from that, from the strait. We get that. Mark,
Mark Meredith has all those details for us from the White House this morning. Hi, Mark. Gillian and Shannon, good morning to you both. President Trump left China very happy with the way the trip went. He said plenty of nice things about his Chinese counterpart, but now comes the hard part. Will U.S.-China relations become more stable in the months ahead? The president says while he was on the ground in China, he got more of a commitment for the Chinese to buy more American products, from soybeans to Boeing planes. Some analysts were expecting a bit more, though. بعرفش كم تريو زلهم دونالد ترامب كاب تشاينا بزح كم زرقة بس اللي قبري زفتن of course دونالد ترامب أي تعود كون أي سلت أن ننزل مراح يكون برقص بزح كم استعودن بزح كم سلطون نخزارب سكفتا زي بالمراحيو بو منصر كرو خلو عجي تي قعزو توم فوكس ميديا توم نايتو بيز أنت واحد بغالاسي بزح عوتات كم استمزج بنر لنا إذا عوتات زي كأبايتاك ترجم يخل دايكل النزبل يزرب على مالتيو أب كداي ناي وشمت حرمز إيران من بريكس وعلى تساتيفاب زنبرتلونا مردات هاي بوميرون. That this program is peaceful and will remain peaceful. On the Strait of Hormuz, this is also our wish that it will be fully reopened. As far as we are concerned, the Strait of Hormuz is open and all vessels can pass except the vessels belonged to those countries who are in war with us, who are fighting with us. Those vessels who want to pass should obviously coordinate with our military because of the, mines and obstacles which exist. So we will guide them to pass, as we have done for a number of Indian vessels, and we help them to pass. Sometimes زلو أب هندي أمني ودليل كهز نبرناي منستر قدرت وصاي وعلى هجرات بريكس ولو كبزح زي زجبت نجار انت فشله سنهين لها رينا بحفش هاجن انت عايز بعد زول لابزن دحريلنا اب قداينا ايران وشمت حرموز نزم الكتم سباتنتهم قطعات زمالو كفوت يزلو كفوت كهون كهينا ندليو كفوت نكهون ون مس امريكا تزراري بناينا يلويم حق حش ايران وشمت حرموز نكخفت سمامي عمدي روميم امريكا محنقيدهم نتعصوا نحنا غيرنا يزلنا بلوكيد اين العلونينا صحاتكم تراي كفتهم زولهم نحنا وناي نخفتنا بمباليو كم زي درجة تبتليو سلزي وشمت حرموز كخفت خلي قل مستي سراويتنا وتدراوي مرحنتنا coordinated كوين مساتهم تردادي خاي خون زلو درو حيالة مراقب تانكراتنا يهندون كوابسينا هنا نابندو كوين سلز قبر زلو نتون غازتنياتاتي دمل سلوم زلو مسانا تردادي كاخ قبر خلي توم كوتسو زي كلنا توم مسانا أبوغو زلو وانصارنا أبوغو زلو أمريكا يخون إسرائيل كالوت هقرات نتوغ زد توابعو زلو مساتهم مراقبناتهم بزبوت هذا كوتس أيقونان انت تخالقن مخوات تقام يبلون بمباليو زمل سلو so إيران أبتز أمنولو نغيت دريقهم كم زلوين عند رجالنا زخون يكون أمريكا يكون دونالد ترامب قبرو زلو عندرا زغيرو متكلم مرقت كم زي بلون كا عالم أنا تصيرو من جروالو زين بعلو هجين تايز فتر تي واجنا ندادن اللي عليه وسخالو أمارات يتقدم أن تودي يخدو له وسلنا بالزلنا بزيك العالم تكونتاتنا نبزيت دليل معزن نمخاد زجدديو انت واحد ترداديو منتي تعاطي زلو ام مخفاديو اب زخونه ነገር ክበጽሑ እንተ ዝኽእሉ ነገራት እንታሕቲ ገጾም መኸዱ እቲ ቁጠባ ከምዚ ኢሉ ከሎ ግን ኩሉ ነገር ተዓፂ ወላ ኢራን ንባዕላ ጠቕላላ ነዳድና ታክሸይጥ ኣይትኽእል እንዶ ክትፍንጀር ቀሪባ ኣላ ዶ ክብሉ ጀሚሮም ኣለዉ ኣሜሪካ ንኣብነት listen to this one እቲ ናይ treasury department point in the Strait of Hormuz, Treasury Secretary Scott Bessent saying Iran has run out of room to store oil. It's going to have to stop production. Lucas Tomlinson has more details from Dubai. Hello, Lucas. Good morning, Shannon. A year ago today, President Trump arrived here in the UAE with commerce on the agenda. And now, after a month-long blockade on Iran, Treasury Secretary Scott Bessent says it's starting to feel the pain. There have been no loadings in the past 3 days. We believe their storage is full. None of the ships are getting out. None are coming in, so they're not able to store oil on the water. So they're going to start shutting down. بحفشة انتاي زبل زلو زي تريجري سكرتاري بزوك زي اني كام زبل جن بزوح كساب حجي زرانا يبلان نا إيران أبتي قندنا ريفاينر ناتومسي بزوح مراقب زعتوان زوز أنسل زي اللوا تناي نداد بوتاناتهم تي ستوريج تي مخازينو ناتوم سلا تودي مليو زلو زقبرو يبلو من تي مسرح نايتي عدنا ناي نداد دما نتيزمة زلو تديوسي خايو نحوارو كبالاشو يخلي تي معدني انفراستراكشر زبل سينما قوت دارقا
قدمي ورح بيلهم بزوج زي تزاريبهم لا سلسة معلت تريفوا له يلو دونالد ترامب عويلو على التلفزيون تزاريبه دحر سلسة معلتي تأمرات كتريوخم يلو إذا دحر سلسة معلت زبالوك سلسة صومنا بيلينيرو إيراناويان لما شعوا دبدب أب تويت أب سوشيال ميديا بوست غيرهم سلسة معلت كواتو ودين إن دونالد ترامب دحر سلسة معلت تأمرير كان يركز وخنا إيرانان سو سبعة الدناقري خايلهم أفديهم من يروميهم حجون انت قناة التريجري سكرتاري تريوزا لهم سكات بست مالتيو كمو تقولوا تاتالو قال خقات يزبل زلو we haven't seen much نر إلا نفسها تلايت يزبل زلو إيران هو عندما nothing is gonna happen مخنياتو عبيتناي نداد كيلاتات إيران كساب سلسة ورحي مانج كتقبر كم تخل زقلت ونيريو سلازي I don't know تزبلوا زلو بزعق زي يسلطهم يلنجن تزرباجن يقصلوا ولا ويا نملا سبتي سكور كارد نايتهم نكرتهم هجرات. Catastrophic disruption to global oil and gas markets, even limited Chinese cooperation offers immediate psychological relief. China's foreign ministry confirmed that the West Asia war was discussed, though it offered few specifics. So this was less about ideology and more about crisis management. And here, Trump appears to have extracted meaningful value. That's not all. Trump has also said that he may even consider lifting sanctions on Chinese companies buying Iranian oil. As the Iran war drags on, that alone underscores just how heavily war hung over this summit and how far the United States may be willing to go to keep Beijing engaged. So this round appears to be a draw. But round 3 is where Xi Jinping had the strongest and clearest strategic showing. Xi drew a red line and explicitly warned Trump that mishandling Taiwan could trigger clashes and even a direct conflict. A strikingly blunt. So, أبزيا قطري مبل سالسيتي مبل كاليتي بزدلخا كتركم تخليخا مالت إيران تشاينا تقرب عليها وريد زلون كل عالم خان دونالد ترامب حساب هيبلو نتنابل علي ندادنا إيران زجاز زلوا مش مجزات تطعون ختبل نتن دجاز زلوا قرا كورد لني لزنا برين تقرا كالعلون كم زخل حبيرو لو سلازي أمونغو تشاينا إيران زلون نقدي كقتل مخانو مرداتها إيباكاسو قابو كتيلهم أب قداينا تايوان حركة بتأزارة بارسو زلو يسو أب قداينا تايوان دونالد ترامب زخونا نقر أي بلن تشاينا دما عنت إيرا كأي مسمرناتا أنتاي مخانو نقيرا طلع سو زيادة ربازيا أب أمريكا حفكف يعتبلهم زلا مالتيو حفكف ونياتو نيران كتكلا خلا تخل ديخا نيران ني تايوان كتكلا خلا وقن تتلعيلو كاب تشاينا خنكلا خلا نخل دو قلو دو زبل أبز اسمعهم دان. There was a just serious significance here in terms of how the United States and China go about these Taiwanese independence, saying that it could potentially have clashes and conflicts if they don't get to an agreeable place here. These relations are all underpinned by this potential selling of arms to Taiwan. The president saying he would soon make a determination on what that looks like going forward. Take a listen to more of that on Air Force One. Sales to Taiwan? I'll make a determination over the next fairly short period. You're not necessarily going to go ahead. It was your proposal. Make a determination. I'm going to see. I have to speak to the person that right now is, you know who he is, that's running. بزعبا انتهي تزارب زلو بزعبا قداينا تايوان تشاينا أنا تيران دونالد ترامب نجيراتها تصبغ يرمنا وحي وانت زارب اللي ليو قداينا تايوان أمونغ أمريكان تشاينا حماضي خقاتم تصبغ قداينا تايوان يدوسنو كالا يكونن لهم سلازي تزعبيك مسمرناتنا تايواني أو قداينا تايوان دحر تصبغ كينا سلام الرقاتن كليو قداينا تايوان قن أغلي الكاكر كم زي بلو أبرتي أم نجيرهم محمد زلو يزنقر جي تي مبزحت تي مينستريم ميديا ناي أمريكا كقر عيداليو بريزنتيشن بار ساعة كندزك تفرنا كي اليوم زولو زلو العلو نزاز ربازيا أنا تشيرو كأي مسمر مخانا إن دونالد ترامب كنقول مخالون دونالد ترامب لما زخنا نقر كمل زي مخالو already كم زفرهن بدخون قلنا كم زلو أريل لو يوم زولو زلو أسوار دماغ سامع 10 بليون مش تأخذ كايد نب من يخاطبون نب تايوان كجبر كاب أمريكا كجبر تباهيل نزنا بري كتوسن دي خايت توسن نزبل حتىكم الاسكول لما بحجي كوسن أي وسم كنا الله بحجي ريان خلقناتات وسانا كبير مزبلو تنا أمريكا مرقت أبزي تي strategic ambiguity بلو
ደይ መደይ ኢሎም ኣብ ጉዳይ ናይ ታይዋን እንታይ ክገብሩ ከም ዝደልዩ ኣይገልጹን እዮም ስለዚ እዚ ድማ ንዝኾነ ይኹን ንቻይና ንኣሜሪካ መርገፂ ስለዘይትፈልጥ ሓደ ውሳነ ንክትወስድ ከቢድ እዮም ዝብሉ ብሓፈሻ ግን ሓንቲ ካብተን ኣዛረብታ ርእስታት ኣብቲ ዋዕላ ዝነበራ ታይዋን እያ ኣብ ጉዳይ ናይ ታይዋን ድማ ቻይና ኣቦ ብፍጹም ነክፈረክ ከም ዘየለን ንኩሉ ነገር ድልዋት ምዃኖም ገሊፆም ኣለዉ ስለዚ ጉዳይ ናይ ታይዋን is quite significant ዶናልድ ትራምፕ ድማ ዝኾነ ይኹን ጭቡጥ ነገር ኣይገበረን ኣቡ ብግምጣሉ ቻይና ቀይሕ መስመራ ኣትሪራ ተዛሪባትሉን ገሊፃትሉን ይብሉ ኣለዉ እዚ ድማ ዊክነስ ናይ ዶናልድ ትራምፕ ተራእዩ እዮም ዝብሉ ዘለዉ Would the US defend Taiwan if it came to it? I don't want to say that. I'm not going to say that. There's only one person that knows that. You know who it is? Me. I'm the only person. That question was asked to me today by President Xi. I said, I don't talk about that. He asked you today. He asked you if you would send troops if you would. He asked me if I defend them. I said, I don't talk about that. All right, let's go live right now to CNN's Julia Benbrook over at the White House. Julia, how እንታይ ዝብል ዘሎ ብዙሕ ግዜ ከም ተሓተተ ንጉዳይ ናይ ታይዋን ብቻይና እውን ፕሬዚደንት ሺ ንነዊሕ ከም ዝተዛረበን እቲ ጉዳይ እቲ ድማ መን ይፈልጦ ብዛዕባ እዚ ጉዳይ እዚ እንታይ ክንገብር ከም ንኽእል ኣነ ጥራይ ዝፈልጥ ኣይነግርኒ ኢኻ ኢልዎም ይፋሳሓሎም እዩ ዘሎ እንታይ ክንገብር ከም ንኽእል ኣሜሪካ ዝፈልጥ መን ትፈልጡ ዶ ኣነ ጥራይ ዝፈልጥ ኣነ ኸ ይዛረብኒ እዩ ዝብሎም ዘሎ ነቶም ጋዜጠኛታት ተሳሕሳሕ እያ ትበሃል እዚኣ ዶናልድ ትራምፕ ቆልዓ እንዲ ንባዕሉ ከምዚኣ ገይሩ ነታ ዘላቶ ስልጣን ይጥቀመላ እዩ ብሓፈሻ ዶናልድ ትራምፕ ሓንቲ ብዙሓት ጋዜጠኛታት ብጣዕሚ እዮም ዝፈትዎ ዋላ እናፀረፎም ከሎ ምክንያቱ ብዙሕ ግዜ ምስ ጋዜጠኛታት ግዜ ዘጥፍእ ምዃኑ ሓሳባቱ ይገልፅ እዩ መብዛሕትኦም እቶም ኢሊት ናይ ኣሜሪካ ግን ኣዝዮም እዮም ዝቁጥዑ በዚ ምክንያቱ ብዙሕ ምስጢራት ብከምዚ ዘረባ ስለ ዘውፅኦ እዚ ዘረባ እዚ ብዙሕ ግዜ ናብ ጋዜጠኛታት ስለ ዝኸይድ እቶም ጋዜጠኛታት ድማ የምክስዎ እዮም ቤላ ገይሮም ስለ ዝፈልጥዎ እምበር ፈሪህካ ኢኻ ይብልዎ ንኣብነት ስለዝፈራህካ ዲኻ ይብልዎስ ኣይፈርህን እየ ክብልካ ይኣቱ ስለዚ ኢራን ስቤላ ገይራ ሒዛትካያ ወይ ቻይና ቀርቀብ ኣቢላ ሒዛትካያ ገለ ብዝብሎ ኖ ከምኡ ክብል ኣብ ዘይተደልየ ምስጢር ይእትዎ እዮም ቤይቲንግ ማለት እዩ ይፃወትሉ እዮም ብዙሕ ምስጢራት ድማ ከይትረድኡ የውፅእ ምዃኑ እዩ ዝንገር ብዝኾነ ኣብ ጉዳይ ናይ ታይዋን ኣፍ ዓፂሎ ክዛረብ ኣይከኣለን ክዛረብ ኣይደለየን and let's listen to this journalist. Very significant. President Donald Trump did not go into a lot of detail here, but what he did say, what he didn't say, both lead to a lot of questions. Now, this is following that summit with Chinese leader Xi Jinping, and Trump said that he did not make a commitment either way on Taiwan. When it comes to the arms sales specifically, he said that he will make that determination at some point. Now, this comes after Secretary of State Marco Rubio, in an interview with NBC News following those meetings, said that the United States policy on Taiwan remains, quote, unchanged. And diving a bit deeper into that, the United States acknowledges China's position that Taiwan ብሓፈሻ ቅድሚኡ ኣብ ካልእ ቦታ እቲ ናይ ማርኮ ሩቢዮ ሚኒስትር ጉዳያት ወፃኢ ናይ ኢራን ናይ ኣሜሪካ ኣብ ነፋሪት ከሎ ኢንተርቪው ገይሩ ነይሩ ንሱ ድማ ኣብ ጉዳይ ናይ ታይዋን ዝተቐየረ ፖሊሲ የብልናን ከም ቀደም እዩ ዘሎ ኢሉ ተዛሪቡ ነይሩ ዶናልድ ትራምፕ ግን ከም ቀደም እዩ ዘሎ እውን ኣይበለን ስለዚ ብዛዕባ ዝኾነ ይኹን ኣርስቲ ክዛረብ ከም ዘይመረፀ ብሓፈሻ ብዙሕ ፍርሂ ነይሩ ንታይዋን ክሸጣ ከም ዝኽእል ዶናልድ ትራምፕ ንዓታቶም ገዲፉ ኣብ ካልኡ ከየድህብ ዓብ ፍርሂ ነይሩ እዩ ዝበሃል ኣብ ታይዋን ግን ኣጋጣሚ ኣብዚኣ ደፋፊዮም ኣውፅኦም ኣለዉ ብዛዕባ ታይዋን ፅቡቅ ነገር ከም ዝገበረሎም ወይ ከም ተመገተሎም ዝኾነ ኣይተዛረበን እዚ ንባዕሉ ሕማቕ ነገር እዩ ናይ ኣሜሪካ ፕሬዚደንት ንታይዋን ፅቡቅ ቃላት ክዛረብ ዘይምኻሉ ወይ እውን ኣብ ጎኖም ምዃኖምን ገለን ዝኾነ ነገር ክዛረብ ዘይምኻሉ ፅቡቅ ኣይኮነን እዮም ዝበሃል ግን ዶናልድ ትራምፕ ንድኹማት ብዙሕ ዝሕግዝ ኣይኮነን ዝግደስ ኣይኮነን ንሓያላት ክብሪ ኣለዎ ኣብ ሓያላት እዩ ዘተኩር ንንኣሽቱ ይኹን ንድኹማት ብዙሕ ዘገድሶ ኣይኮነን ወላ ትራዲሽናሊ መሓዙት ናይ ኣሜሪካ ይኹኑ እንዳ ፎክስ እቶም ፀረ ቻይና ዝብልዎ ዘለዎ ስሙ materially change with respect to Taiwan following the summit? One word answer, no. It was very clear. Although Xi Jinping issued those very stark words, Secretary of State Rubio was very clear. U.S. policy has not changed. And so I think we're going to see very little in the way of China action on Taiwan. The problem here for Xi Jinping is that his military is not ready to invade, and the United States is standing firm. The people in Taiwan, they want good relations with Beijing, but they don't self-identify as Chinese. They see themselves as Taiwanese. I think the status quo will continue. And
እንታይ ዝብሉ ዘለው ቻይና ብወታደራዊ ንኸይት ስጉምቲ ከይትወስድ ዓቕሚ የብላን ድልውነት የብላን ህዝቢ ታይዋን ድማ ናብ ቻይና ክኣቱ ይደልን እዩ ምስ ቻይና ሰላም ገይሩ ክነብር ደሊ ግን ከም ታይዋን ከም ሃገር ኮይኑ ክነብር ዘል ወይ ከምቲ ዘለዎ ኮይኑ ክነብር ዝደሊ ስለዚ ኣሜሪካ ድማ ዝኾነ ናይ ፖሊሲ ለውጢ ገበረትን ቻይና ድማ ዝኾነ ትገብሮ ነገር የብላን ኣብዚኦም ዝብሉ ዘለው ምናልባት ኩሉ ግዜ ትዊስት ዝኾነ ሓበሬታ ስለ ዝህቡ እቲ ትክክለኛ ሓበሬታ ንምሃብ ቻይና ታይዋን ኣካል ናይታ ምዃና ትፈልጥ እያ ውዒላ ሓዲሩ ድማ ታይዋን ኣካል ናይ ቻይና ክኸውን ምዃኑ ይፈልጡ እዮም እንታይ ግን ኣይደልዩን እዮም ዘለው ቻይና ብኩናት ብሸበድበድ ንታይዋን ኣብ ዙርያ ኣብ ውሽጦም ክእትዋ ይደልዩ ኣለዉ ዕላማኦም እንታይ እዩ ወታደራዊ ዓቕምናቶም ንዓበየ ከይዳ ኣሎ ቴክኖሎጂካዊ ዓቕምናቶም ንዓበየ ከይዳ ኣሎ ዲፕሎማስያዊ ቁጠባዊ ኩሉ ነገር ንዓበየ ይኸዱ ስለ ዘለው ድሕሪ ዝተወሰነ ግዜ እቲ ታይዋን ዝበሃል ኣንጻር ቻይና ዝሓስቦ ዘሎ ዘይሕሰብ ክኸውን እዩ so it's just ንሳቶም as long as እቲ ኢኮኖሚ ናቶም ዝዓቢ ዘሎ ቴክኖሎጂ ናቶም ዝዓቢ ዘሎ ብግምጣሉ ኣሜሪካ መመሊሳ ንኣሰትን እናተዋረደትን ትኸይድ ዘላ ኣሜሪካ ንቻይና ግደፍ ክትብለሉ ኣብ ዘይትኽእል ታይዋን ድማ ንቻይና ዝኾነ ክብልሉ ኣብ ዘይክእሉ ድሮ እቲ ህዝቢ እውን ቀስ ብቐስ ብቲ ዘሎ ኩነታት እናተቐየረ ይኸይድ ስለ ዘሎ ገለ ክፋል ናይ ሕብረተሰብ ናይ ታይዋን ምስ ቻይና ብሰላም ክንነብር ንኽእል ኢና ዝብል ሓሳብ ተቐቢልዎ ኣሎ ኦልሬዲ ስለዚ ምስ ግዜ እቲ ነገር ክቕየር ከም ዝኽእልን ኩናትን ዕንወትን ከም ዘየድሊ ብግምጣሉ ኸማን ኣሜሪካ ናብ ኩናት ክትእትዎም ትደሊ ከም ዘላ ናብ ኩናት ንቪየትናም ተጠቂሞም ንታይዋን ተጠቂሞም ልክዕ ከምቲ ንዩክሬን ተጠቂሞም ንራሽያ ዘዕንውዋ ዘለው ንታይዋን ተጠቂሞም ድማ ንቻይና ከዕንውዋ ክፍትኑ ከም ዝኽእሉን ነዚ ድማ ብፍጹም ቻይና ኢዳ ክትእትወሉ ከም ዘይትደልን ነቲ ጉዳይ ናይ ታይዋን ቀሲሉ ክበፅሕ እዩ ግን ክሳብ ሽዑ ፀቕጥናትና استراتيجيكاዊ እንቅስቃሴታት ናትና ጥራይ ንቐፅል ዝብል እምነት ኣለዎም and it's working for them ንቻይናውያን ይሰርሓሎም ኣሎ እዩ ስለምንታይ ኣሜሪካ ኣብ ዘይተደልየ ኩናት ኣብ ፈቐዱ ኸይዳ ትዝበጥን ትዋረድን ስለ ዘላ ንሳቶም ፕላኖምን መንገዶምን ጥራይ ሒዞም ድሕሪ ኸይዶም it's just a matter of time ናይ ግዜ ጉዳይ እዩ ናብ ቻይና ዝደልይዎ ንኽረኽቡ ግዜ ጥራይ ዘድልዮም ብሰላም ናብ ቁጠባ ናብ ቴክኖሎጂን ጥራይ ኣተኪሮም ከድሉ ኣሜሪካ ግን ኢዳ ነግራን ክትእክብ ስለ ዘይትኽእል ካብ ኩናትን ወረ ኩናትን ድማ ዋላ እኳ ረብሓ ድምፂ ኣሎም ተመሰለ ነዳዲ ክሰርቁ ገለ ዘኽእሎም ተመሰለ ብዓብዩ ንቁጠባኦም ግን ፈፂሙ መተካእታ ዘይብሉ ንኣብነት ክበኩም ቬኔዙዌላ ወሪዶማ ገንዘብ ከሲሮም ወሪዶማ ንብለና ተባሂሉ ነዳዲ ናይ ቬኔዙዌላን ገለን ወሲዶም ኣለው ንብላ ኣለና እዛ ናይ ኣሜሪካ ግን ንታሕቲ ገፁ ይወርድ ያለን ክንዲ ዝሰረቁ ይስረቁ ክንዲ ዝወሰዱ ይውሰዱ ዕዳ ኣይጎድልኒ እንታይ ማለት እዩ ካብ ኢራቅ ንኣብነት ብዙሕ ነዳዲ ናብ ብዶላር ከም ዝሸጥን ኣሜሪካ ከም ዝኣቱን ገይሮም እዮም ይበሃል ካብቲ ናይ 2003 ኩናት ዝገበርዎ ክሳብ ሕጂ ግን እንተኾነ ኣሜሪካ ናይዚ ኩሉ ዝዘመተቶ ወይ ናይ ገለ ዕዳ ናታን ታሕቲ ክወርድ ኣይተራእየን እንታይ ማለት እዩ ኣሜሪካ ኩሉ ትገብሮ ዘላ ብኩናት ይኹን ካልእ እውን እንተኾነ ነቲ ቁጠባ ናይቲ ሃገር የድሕነ የለን መንእሰዩ ሓደጋ ዝፈጥረሉ ዘሎ ስለዚ ብኡ መልክዕ እንድሕር ቀፂልካ እቲ ኩነታት ንኣሜሪካ ዶናልድ ትራምፕ ክነዓቕ ዘይክእል ሓደጋ ውሪድላ ክሓልፍ እዩ እቲ ዕዳ ንላዕሊ ባሉን ንዓበየ ዝኸይድ ዘሎ ኢንትረስት ሬት ናይቲ ቦንድ ናቶም ንኣብነት ናይ 30 ዓመት ቦንድ ናይ ኣሜሪካ ሬከርድ ሌቨል በፂሑ ከም ዘሎን መንግስቲ ኣሜሪካ ገንዘብ ንክልቃሕ ዝዓበየ ዋጋ ይኸፍል ከም ዘሎ እዩ ዝንገር ቦንድ ንላዕሊ ገፁ መፂኡ ክበሃል ከሎ መንግስቲ ኣሜሪካ ብዕዳ ዝንቀሳቐስ እዩ ዕዳ ድማ እቲ ወለድ ናይቲ ዕዳ ክትከፍሎ ዘለካ እናዓበየ እንድሕር ኸይዱ ትቕፅዕ ኣለኻ ማለት እዩ ሶ 5% ኣብቲ ናይ 30 year ቦንድ ክኸፍሉ ከም ዘለዎም ተገዲዶም ኣለው ኢራን ፖስት ገይሮሞ ነይሮም ናይ ኣሜሪካ ኮላፕስ ኣብ ዓይንና ንርኢ ኣለና ዘገርም እዩ ግን ህዝቢ ኣሜሪካ ከዓ ኣይንገሮን እዩ ዘሎ ብምባል ፅሒፎም ነይሩ ማለት እዩ እዚ ኩሉ ንሪኦ ዘለና ድማ እንታይ ንምርኣዩ እቲ ጉዳይ ክሳዕ ክንደይ እናተጠናነገ ይኸይድ ከም ዘሎ ንምርኣይ ዝኣክል እዩ ስለዚ ዶናልድ ትራምፕ ኣብ ጉዳይ ናይ ታይዋን እንታይ ክገብር ይኽእል ብዙሓት ክእላታት ዝእመን መራሒ ይኮነን እዮም ዝብልዎ shortly but not made during this trip. So, Peter, what do you make of the ambiguity that the president is sort of enlisting in this moment when the aid package to Taiwan, the military package for Taiwan, has broad bipartisan support. He's being ambiguous at best about whether or not the U.S. would defend Taiwan if the circumstances warranted. How should we all be reading this, and how is China reading
بعفش أنت يوم زبلو زلو دونالد ترامب أتي استراتيجيك أمبيغوتي ويون أبغدان تايوان وجنت تلعيلو كنا كلا خلالهم نخلدينا قناة حنام نخلدينا نعامل نام وقخنا أتو نخلدينا نزبل أرستي ملسا هيبوني أمريكا دونالد ترامب ما نزيا نسون مستير جيروتي والو أي تزارب كوني بلالو سلازي بحفشة أتي بوليسنا أمريكا كل جزء كنا كلا خلالاينا وكانت حناينا فنزويلا نتايوان يبلوني يوم تدا ولا حنت ملسا هيبوني ስለዚህ ጆ ባይደን ኣብ ገለ ፖይንት ኣነ ክንከላኸለላ ኢና ዝብል ዘረባ ኣምሊቑ ነይሩ ኣባ ዘረባ ርእስቲ ኮይኑ ነይሩ ዶናልድ ትራምፕ ድማ ንድሕሪት ተመሊሱ ሕጂ ኣብቲ ስትራቴጂክ ኣምቢጉቲ ዝብልዎ ዝኾነ ይኹን መልሲ ዘይብሉ ኣብኡ ጠጠው ኢሉ ኣሎ ማለት እዩ ሶ ቤዚክሊ ከም ንሪኦ ዘለና እቲ ጉዳይ ክሳብ ክንደይ እናተጠናነገ ይኸይድ ከም ዘሎ እዩ ዝንገር ዘሎ I didn't make a comment on it. I heard him out. I have a lot of respect for him. On Iran, it's very interesting. He feels strongly they can't have a nuclear weapon. He said that very strongly. They cannot have a nuclear weapon, and he wants them to open up the strait. As the Wall Street Journal points out today, the broad takeaway in Beijing was that Trump and Xi both sought an end to a 10-year era in which the U.S. sought to blunt economic and security threats from China. ዶናልድ ትራምፕ ከምዚ ንጹር ዝኾነ ዓወት ሒዙ መፅኡ ክበሃል ኣይተኻለን ኣሎ እንታይ ማለት እዩ እዚ ኣብዚ ጉዕዞ እዚ ብዙሕ ትፅቢታት እዩ ዝግበረሉ ነይሩ ግን ሓደ ግራውንድ ብሬኪንግ ወይ ከዓ ከምዚ ዓብ ነገር ንዶናልድ ትራምፕ ይኹን ዋላ እውን ብኢራን ይኹን ብታይዋን እውን እንትኾነ ሓደ ዓብ ነገር ክልቲኦም ወገናት ኣብ ስምምዕ ዝበፅሕዎ ነገር ከምዘየለ እዩ ዝንገር ዘሎ እዚ ኣብ ጉዳይ ናይ ታይዋን ግን ዝያዳ ቻይና ከም ዝተዓወተትሉ እዩ ዝነግር ምክንያቱ ቻይና ቀይ መስመራ ኣነፂራ ተዛሪባ ኣላ ካብዚ ኩሉ ኣሜሪካ ካብ ቻይና ትደልዮ ዘላ ቻይናውያን ዝደልይዎ ዘለዉ ዝያዳ ኣብ ጉዳይ ናይ ቪየትናም ምዃኑ ኣብ ጉዳይ ናይ ታይዋን ምዃኑ ደጋጊሞም የነፅሩሎም ኣለው ኣሜሪካ ድማ እቲ ፖዚሽን ናታ እቲ ቁጠባዊ ኩነታት ናታ እቲ ናይ ካልእ ኩነታት ናታ እናተዳኸማ ኣብ ዝኸደሉ ዘሎ ንቻይና ኣብ ታይዋን መፂኣ ኮንፍሮንት ክትገብራ ክትገጥማን ክስዕራን ትኽእል እያ ዝብል ተኽእሎታት እናጎደለ እዩ ዝኸይድ ዘሎ ብፍላይ ወታደራዊ ዓቕሚ ናይ ቻይና እናዓበየ ይኸይድ ኣሎ ወታደራዊ ዓቕሚ ናይ ኣሜሪካ ድማ ኣብ ኢራን ርኢና ኣለና ኣብ ኢራን ኣገጢሞም ዘሎ ኩነታት ተሪእኻዮ ናይ ብሓቂ ንከምዚ ዓይነት ብድሆ ከም ታይዋን ዝኣመሰለ ኣዝዩ ርሑቕ ካብኣቶም ዘሎ ብድሆ ገጢሞም ክስዕርዎ ይኽእሉ እዮም ኢልካ ክትዛረባ ኣይትኽእልን ኢኻ ዘይቃላላ ኣብ ካልእ እውን ርኢና ኩነና ነቲ ወታደራዊ ጭዋዳ ናይ ኣሜሪካ ብብዝሒ ብዙሕ ግዜ እዮም ዝደጋግምዎ ዘለዉ ስለዚ ከምዚ ዓይነት ወታደራዊ ዓቕሚ እንተለዎም ኮይኑ ቻይና ኣሜሪካ ድማ ቤጂንግ ቻይና ዘለዎም ወታደራዊ ዓቕሚ ሪኦም ኣለዉ ስለዚ ኣብ ከምዚ ዓይነት ወታደራዊ ምትፍናን ወታደራዊ ረፅሞም ከጋጥሞ ዝኽእል ኣሜሪካ ዘለዋ ወታደራዊ ዓቕሚ ኣብ ኢራን ሪኦም ኣለዉ እንታይ ኣምፂኢሎም ኣሎ ወሽመጥ ሕርሙዝ ክፉት ዝነበረ ዕፁ ከም ዝኸውንን ዝገበሩ እንተገበሩ ድማ ክኸፍትዎ ይከኣሉን ናው ቻይና ካብ ኩናት ናይ ኢራን ብዙሕ ተማሂሮም ከም ዘለዉ ብዓይነ ኩናት እዩ ዝንገር ብዙሕ ተማሂርና ኣለና እዮም ዝብሉ ሓደ ኣሜሪካ እንታይ ዓይነት ቅዲ ኩናት ከም ክትጥቀም ከላ እንታይ ክትገብር ከም ትኽእል ንኣብነት ብድኻምነት ናይ ኣሜሪካ ጥራይ ኣይኮኑ ንሪኦም ኣለዉ ናይ ኣሜሪካ ሓደገኛነት እውን ንሪኦም ኣለዉ ንኣብነት ብውሉት ወሽመጥ ሕርሙዝ ዓፂኻ ነዘን ሃገራት ዓረብ ማለት እዩ ስዑድያ ቀጠር ባሕሬን ኩዌት ኢማራት እዘን ሃገራት እዚኣተን ነዳዲ ሸይጠን እየን ዝነብራ ስለዚ ብምሉእ እቲ ነዳድናተን ዓፂኦመን ዋላ ሓንቲ ክገብራ ከም ዘይክእላ ብፍፁም ድማ ዘይግደሱ ምዃኖም ስለዚ እንታይ ማለት እዩ ንቻይና መስመር ናይ ንግዲ ናታ ዓፂኦም ሱቕ ክብሉ ከም ዝኽእሉን ከም ዘይግድሶም ንሳቶም ቁጠባ ክሳራ ኣጋጥሞም ክእል ግን ህዝቦም ካልእ ፀገማ ይገጥሞን እዩ ስንታይ ማለት እዩ ኣሜሪካ ክሳብ ክንደይ ሩትለስ ይብልዎ ከምዚ ኣዝያ ሓደገኛ ክትከውን ከም ትኽእል ሪኦም ኣለዉ ስለዚ በቲ ሓደ ክትሪኦ ከለኻ ድኽመታት ናይ ኣሜሪካ ኩሉ ግዜ ኩሉ ተራእዩ ኣሎ ወታደራዊ ዓቕሚ ናይ ቻይና ድማ ምስ ዘለዎ ኣብ ኢራን ዝርእይዎ ዘለውን እንታይ ክጥቀሙ ከም ዝኽእሉ እንታይ ከመሓይሹ ከም ዘለዎምን ኣብ እንታይ ዝያዳ ክሰርሑ ከም ዘለዎምን ፈሊጦም ኣለዉ ኣሜሪካ ግን ብዛዕባ ቻይና ዋላ ሓንቲ ይፈልጠትን ኣላ this is the most important thing ብዛዕባ ቻይና ዘለዎ ዓቕሚ ኪኖቲ ኣብዚ ሳተላይት መጅስ ኣለና ብስለያ ረኺብናዮ ዝብልዎ ብኣካል ኣይረኣይዎን ታንኮ ዝብልዋ ቻይና ወታደራዊ ዓቕሚ ናይ ቻይና ኣብ ባይታ ዝተፈተነ ይኮነ ዋላ እኳ ገጅፍ ብቁፅሪ ብሓፂን እንተመሰለ ይብሉ ብሓፈሻ ግን ሓያል ወታደራዊ ሰራዊት ክትሪኦ ከለኻ ብፍላይ ድማ ሃገራውነት ዘለዎ ዕላሙ ዝፈልጥ ማለት እዩ
حيال كون كم زغل نمجمعته كبيرة يكون سلمتها كون بلا لنا Chinaويان نأمريكا نخوري يكونون سلطة زقبر زلو this is a big difference سرايدنا إيران عدو نقاتحن رستو نقاتحن حزبو نقاتحن صدرو نقاتحن يزواغا زلو ስለዚህ سرايدنا إيران بكل عينة بحري يكون أمريكا يكون أبقله مرة نحلوه أمريكا كنت يقبريو مسي زلو مزمزا نخسالت إسرائيل نخطعما إسرائيل نخربح كمان مع أمريكا كوربوريشن سناتا ندادنا إيران نخزمتا يود ما تزال السراويت سلازي مورال نايت سراويتنا أمريكان مورال نايت سراويتنا إيران كمون نايت تشاينا ننبيني تشايناويان أبفت جوجزون كينهم كواجويم زلو سلازي نعطاتهم ترجم زلو يتوكينات أنت متيو مالتي بتفنان أنت متيو عب ترجم زلو سلازي نتي ولا بايتاي تفتر أنت بالكايو تي موتيفيشن ناتو تبغسوناتو تلخوناتو أنتي كينات عبرتي خواجا أزجبرو تي كوزي بلو علاماناتو نمنتهي خاتك على زلها نمنتهي خا تألم زلها علامة خان تايو ስለዚህ ንህዝብ ኻን ሃገር ካን ንምድሓን ድሕር ኮይኑ ዝዓበየ እዩ ኣብ ካልኦት ሃገራት ከይድካ ክዘምትን ክሽፍትን ድሕር ኮይኑ ግን እሞ ከዓ እቲ ተራ ወታደር ካብቲ ትገብሮ ዘለካ ሽፍትነት ዝረኽበ የብሉን ንኣብነት ንኢራን ነዳድን ተረኺቦም ወታደራት ናይ ኣሜሪካ ደሞዝ ወሰኺ ወይ ኣበል የብሎምን እቶም ኮርፖሬሽንስ ናይ ኣሜሪካ እቶም ሰራዊት ናይ ኣሜሪካ ኣይኮኑ ስለዚ ሓደ ወታደር ናይ ኣሜሪካ ንቻይና ከይዱ ወይ ንኢራን ከይዱ ዝመውት ሞት ተጋጢሞ ማለት እዩ እዝና ፍሉይ ነገር ዝረኽበሉ ነገር የብሉ ስለዚ ኣብዚታቱን ኩሉ ነገር ክትሪኦ ከለኻ ኣብቲ ናይቲ ዕላማታት ጉዳይ ኣናይስካ ክረአ ዝኽእል ኣይኮነን ቻይና ኣብዘን ዝሓለፋ 40 ዓመታት ካብ ሓደ ድኹም ሓይሊ ናብ ከምዚ ዓይነት ኣዝዩ በዳሂ ሱፐር ፓወር ክድይብ ምኻላ ንኩሎም ተዓዘብቲ ዘገረመ እዩ summits that we have witnessed in a long time, and yet very little concrete has come out of it, and on balance I think most observers are very comfortable with that. The concern was that President Trump is in a weaker political position than Xi Jinping right now. To some degree, that's always going to be the case. Trump, of course, is president of the world's most powerful country, but Xi Jinping is the world's most powerful leader. He has no term limits. He doesn't have to worry about internal polling or midterm elections. Trump has all of those things on his docket, and he's not performing very well right now. He's also responsible for a war that's going badly in Iran, which is causing big economic problems for both the United States and China, though a lot larger for other countries around the world, and he has no one to blame but himself, looking for help from the Chinese, and the Chinese aren't offering very much. So in that ብሓፈሻ እንታይ ዝብል ዘሎ ብዙሓት ኪላታት ደምፃልኩም ዘለኹ ናይ ብዙሓት ትዕዝብቲ ክህልወና ስለ ዘለዎ እዩ ምክንያቱ ናይ ሓደ ሰብ ናይ ክልተ ሰባት ጥራይ ወሲድካ እቲ መደምደምታ ከቢድ እዩ ኣብቲ ፖለቲካል ስፔክትሩም ዝብልዎ ድማ ብየማን ዘለዎ ብፀጋም ዘለዎ ኣብ ማእከል ዘለዎ ካብ ኩሉ ዓለማት ፖለቲካ ረዳዳ ካብ ኩሉ ወገን የደምፃልኩም ስለዚ እዚ ኸ እንታይ ይብላ ኣሎ ኣሜሪካ ስቲል ሓይሊ ኣለዋ ኣብ ልዕሊ ቻይና ግን ዶናልድ ትራምፕ ኣብ ከም ፕሬዚደንት ክትሪኦ ከለካ ግን ፕሬዚደንት ሺ ሞር ፓወር ሞር ሓይሊ ኣለዎ ዝያዳ ሓይሊ ኣለዎ ካብ ትራምፕ ኢሉ ትራምፕ ኣብ ዝቐረባ ምርጫ ይፅበየ ኣሎ ኣብቲ ምርጫ ድማ ሕማቅ ክኸይድ ከም ዝኽእልን ብዙሕ ተጠላቒዩ ዘሎ መራሒ ምዃኑን ኩናት ናይ ኢራን ድማ መራ ከም ዝጠላቐ ገይርዎ ከም ዘሎን ስለዚ ኣብዚ ጉዳይ እዚ ኣብ ጉዳይ ናይ ቻይና ይኹን ኣብ ካልእ ብዙሕ ድኹም ጎንታት ዘለዎ እዩ ዶናልድ ትራምፕ ስለዚ ፕሬዚደንት ናይ ቻይና ዝያዳ ፀብለልትነትን ኣድቫንቴጅን ሓይልን ከም ዘለዎ ኣብዚ ጉዳይ እዚ ምክንያቱ እንተወሓደ ንነዊሕ ጠሚቱ ንክኸይድ ዕድል ስለ ዝቦ ንሱ ኩሉ እዚ ንሪኦ ዘለና ኣብ መወዳእታ ናበይ ዝወስደና እንድሕር ኢልኩም ኣብቲ ውድድር ናይዞም ክልተ ሃገራት እንድና ንመለስ ዘለና ቻይና ሎንግ ጌም እዮም ፃወቱ ዘለው ነቲ ኩነታት ቀስ ኢሎም ክሪእዎ እዮም ነቲ ኩነታት ርጊ ኢሎም ክሪእዎ እዮም ንኣሜሪካ ድማ ቀስ ብቐስ ጥራይና ክንሓልፋ ንኽእል እምበር ሸበድበድ ኢልና ሕጂ ክንሓልፈሉ ንኽእል ኩሉ ግዜ እውን ዝደግመልኩም እያ ቻይናውያን ኣሜሪካ ወዲቓ ዝረብሑ እውን ኣይኮኑ ኣሜሪካ ሃንደበት ድብ ኢላ ወዲቓ ቻይና ንረብሕ ኢና ዝብል እምነት የብሎም ኣሜሪካ ከላያ ረብሓናቶ ዓብ ዕዳጋ እዩ የገድሶም እዩ ድማ ስለዚ ኣሜሪካ ንክትወድቕ ቻይናውያን ሸበድበድ ይብሉ ማለት ኣይኮነን መንግስቲ ናይ ቻይና እቲ ናይ ኣሜሪካ ቁጠባ ቀስ ኢሉ ንሱ ደኺሙ ካልኦት ክትክእዎ ዝኽእሉ ዓበይቲ ሃገራት ክመፁ ዳ እምበር ናይ ኣሜሪካ ቁጠባ ስለ ዝሞተ ብቐጥታ ቻይና ትዕወት ማለት ኣይኮነን ከምኡ ይርእይዎን እዮም ሶም ኩሉ ቁጠባ ናይ ዓለም ኣገዳሲ ስለ ዝኾነ ንዓታቶም ኤኒዌይ
እዚ ንሪዮን ንሰምዖን ዘለና እንታይ ናብ ምንታይ መደምደምታ እዩ ዝወስደካ እንድሕር ኢልኩም እቲ ዝወስደና መደምደምታ ኣብ መንጎ እዚአን ክልቲአን ሃገራት ብርቱዕ ውድድር ከም ዘሎን እቲ ብርቱዕ ውድድር ድማ ኣብ ኩሉ መዳይ ይረአ ከም ዘሎን ኣብ ዓውዲ ቴክኖሎጂ ሓደ ካብቲ ብዙሕ ዝወዳደረሉ ዘለው ቦታ እዩ artificial intelligence ድማ ሓደ ካብ እዩ ስለዚ እንታይ ቴክኖሎጂ እንታይ ዓይነት ምርድዳእ ይገብሩ ኣብዚ ኣገዳሲ ክኸውን ዋላ እኳ ቻይና ነብሳ ዝኻለት ልኡላዊት ሃገር ኣብ ቴክኖሎጂ ክትከውን ትደሊ እንተላ ምሉእ ጠቕላላ ሓንቲ ካብ ኣሜሪካ ይደልና ዝብል መረዳእታ ግን የብሎምን ስለዚ እንካን ሃባንካ ስለ ዘለዎ ድሕሪ ኣሜሪካ ናቶም ቺፕስ ክሸጥዎ ደልዮም ቻይና እውን ክጥቀመልያ ግን እቲ በዓል ህዋዌይ ዝበሃል ካምፓኒ ይኹን ካልኦት ሓደሽቲ ቴክኖሎጂታት ኣብ ምዕባል ይጎዩ ከም ዘለውን ናቶም ነቲ ናቶም artificial intelligence power ዝገብር ዝኣክል ቴክኖሎጂ ካብ ውሽጢ ዓዶም ከፍርዩ ይደልለው እዮም እዚ እውን ነብሱ ዝኻለ ብዙሕ መረዳእታን ብዙሕ ትዕዝብትን ዝወሃቦ ዘሎ እዩ ኣብ መወዳእታ ኣብ ዓለምና ክልተ ናይ ቴክኖሎጂ ሓይልታት ኣለው ንሳቶም ድማ ኣሜሪካን ቻይናን እዮም artificial intelligence ሳልሳይ መን ኣሎ ከማን ክትብል ኣይትኽእልን ኢኻ there are only two very powerful states ወይ ከዓ ሃገራት ኣለዋ ቻይናን ኣሜሪካን እየን ኣብ ብዙሕ ቴክኖሎጂ ናይ መጻኢ ቴክኖሎጂ ክልተ ሃገራት ጥራይን ዘለዋ ክልተ ዜን እየን ዘለዋ እተን ካልኦት ሃገራት ነንእሽተይ ክፋል ክህልዎም ይኽእል እዩ but the biggest powers of technology ብፍላይ ኣብ artificial intelligence robotics ክልተ እዚኦም እዮም ናይ ክልቲኦም ውድድር እዩ ክኸውን እቶም ካልኦት ምስመን ኮይንካ ተጣቅዕ ኤውሮጳ ኣሜሪካ ናቶም ኮይኑ ስለ ዝስምዖም ንኣሜሪካ እዮም ዘጣቅዑ ዘለው ካልእ ማሕበረሰብ ዓለም ግን ናይ ቻይና ዝያዳ ክምችኦ ይኽእል እዩ that's why ከም ኤርትራ ኮይንካ ትሪኦ ከለኻ ዝያዳ ናይ ቻይና እያ ክትጥቀም ትኽእል ኤርትራ ዕድላት ተረኺባ ማለት እዩ ብዋጋ ንሱ እዩ ዝሓስረላ ምስቲ ብዙሕ ምስ ቻይና ትገብሮ ዘላ ነግዲ ድማ ዝያዳ ከተኣማምና ዝኽእል እውን ንሱ እዩ ተተኻይሉ ግን ናትካ ገለ ቴክኖሎጂታት ምምሃዝ እውን ከም ልቦናይ ዝቁፀር ግን ኣይ ቲንክ ብፍላይ ኣብ በዓል artificial intelligence ጌና ኢና ዘለና ንዑ ዝኣክል ፀዓት እውን የብልናን ብሓፈሻ so ኣብ መወዳእታ ነዛ ርእሲ እዚ ብኩሉ መንገዲ እናረኣና ናባኹም ከነምፅኦም ፍትን ኢና ንስኻትኩም ድማ ነቲ ንገብሮ ስራሕ ሓግዙ ደግፉ ክንብለኩም ንደሊ ናይ ብሓቂ መረዳእታ ዘድልዮ ኩነታት ስለ ዝኾነ ናይ ሎም ኣርእስቲ ኣብዚ ክውድእ ክፍትነ ላይክ ምግባር ሼር ምግባር ርእይቶኹምን ሓሳብኩም ድማ ግደፉ thank you